ከመይ ቀኒኹም ክቡራት ተኸታተልቲ? እንሆ እምበኣር እሂን ምሂን ንኽንበሃል ኣብ መዓልትና ኣብ መደብ ምኽሪ እንተለኩም ተረኺብና ኣለና። ናይ ሎሚ ደላይ ማዕዳ መንእሰይ ኤዛና ካብ ኣስመራ እዩ። ኤዛና ናተይ እናበልክዋ ሸተት ትብለኒ ኣላ። ልበይ ከኣ ምስኣ ሸተት ክትብል ደልያ እዩ ዝብል ዘሎ። ፍቕሪ ጥዑም ፍቕሪ ሕሱም ድዮም ዝበልዎ? እወ፣ ከከም ረኻቢኡ እዩ። ሕቶ መንእሰይ ኤዛና ሒዝና ካብዝን ካብትን ተወኪስናን ገናጺልናን ዘዳለናዮ ትሕዝቶ ንሎሚ ነቕርቦ ኣለና። ክቡራት ተኸታተልትና ምሳና ክትጸንሑ ብምዕዳም ናብ ሕቶ ክነብል። ሰናይ ናይ ምክትታል ግዜ ይኹነልኩም። ምስ እዛ ጓል ነዊሕ ግዜ ብዕርክነት ጸኒሕና። ጥዑም ግዜ ኣሕሊፍና ኢና። ምስዕዓምን ምድርራዝን እንተዘይኮይኑ ስጋዊ ርክብ ፈጺምና ኣይንፈልጥን። ብዘይካይ ካልእ ከም ዘይትደሊ፣ ኣነ ድማ ብዘይካኣ ካልእ ከም ዘይደሊ ተረዳዲእና። ዳርጋ 4 ዓመት ዝኸውን ዜርና። ጓል 16 ዓመት ኣቢላ ከላ ኢና ተላሊና። ብልቢ ዘፍቅራ ናይ መጀመርታ ኣፍቃሪተይ እያ። ደሓን ኣለኹ እናበልኩ ግን ሓንቲ መዓልቲ መጺኣ ኣነ ኣቋሪጸዮ ኣለኹ። ኣብ ትምህርተይ ከተኩር እየ ዝደሊ። ነቶም ዘዕበዩኒ ወለደይ ክሕግዝ እየ ገለታት ኢላትኒ። ኣብቲ መጀመርታ መዓልቲ ቀልጢፈ ንኽምርዓዋ ስለ ዝደለየት እያ ትኸውን ኢለ ስለ ዝሓሰብኩ ኣይተጨነቕኩን ነይረ። ደሓር ግን ዋላ እንተለመንክዋ፣ ሕጂ ሽማግለ ክሰድድ እሞ መርዓ ክንገብር እንተበልክዋ፣ ፍጹም ኢላ ኣቕቢጻትኒ። ዝንዛሕ እናነባዕኩ ዳርጋ ኣብ እግራ ወዲቐ ለሚነያ። ግን ድንጋጸ ዝበሃል ኣየርኣየትንን። ወሲነ ኢላ ምስ ደረቐት ከኣ መሊሱ ፍቕሪ ከፊኡኒ። እንተቖጸርክዋ ትመጽእ። ሓደ ሓደ ግዜ ከይተዛረበትኒ ትኸይድ። ሓደ ሓደ ግዜ ኸኣ ኣብዚ ሕጂ እዋን ዕርክነት ኣይደልን እየ፣ ክመሃር እየ ትብለኒ። በጃኹም ከመይ ገይረ ሕራይ ከም ዘብላ ብምኽሪ ሓግዙኒ። ብዘይ ብኣኣ ክነብር ከም ዘይክእል ነብሰይ ይነግረኒ ኣሎ። በጃኹም ኣብ ሓጺር ግዜ መልሱለይ። ኤዛና፣ ዝርንዛሕ እናነባዕኩ ለሚነያ ዲኻ ዝበልካ? ይትረፍ ክትውዕሎ ክትዛረቦ እኳ ኣይጥዑም። ከመይ ኢሉ እዩ ወዲ ንጓል እናነብዐ ዝልምና? ሰብኣይ ምዃን ኣቋሪጽካዮ ዲኻ? ኣብ ተፈጥሮ ተመርኲሰ እዛረበካ ዘለኹ። ተፈጥሮ ናትና ሂቡ'ዩ ናብዛ መሬት ኣፋንዩና። ጎፍ ኣይበላኻን ደኣ ይኾና እምበር፣ ዝበዝሓ ኣዋልድ እኮ ዝነብዕ ወዲ እኳ ኣይፍተወኒ እየን ዝብላ። ብሕልፊ ድማ ብፍቕሪ ዝነብዕ ሰብኣይ። እቲ ንዓኣ ዝግባእ ንብዓት ንስኻ ክትወስደላ ከለኻ ትሩፍ ድሕሪ ደጊም ክትብል ከም እትኽእል ኣይተገንዘብካን ኣለኻ። በል፣ ብሓቂ እየ ዝብለካ፣ ኣብ ዝመጽእ እዋን ንብዓት ተሰኪምካ ከይትኸዳ። ተፈጥሮ ጓል ኣንስተይትን ወዲ ተባዕታይን ካብ መሬት ክሳብ ሰማይ ዝበጽሕ ፍልልይ ከም ዘለዎ ኣይጠፍኣካን ይኸውን። ዝበዝሑ ደቂ ተባዕትዮ ነባዒት ጓል ኣይጸልኡን። እተፍቅራ ጓል ንብዓታ ክትደርዘላ ከለኻ እኮ ባህ ዝብለካ። ዝበዝሓ ኣዋልድ ከኣ ዝነብዕ ወዲ ኣይፈትዋን። እንተ ነቢዕካለን ሰብኣይ ከም ዘይኮንካ ገይረን ስለ ዝትርጉምኦ። ንኽትድንግጸልካ ኢልካ ዲኻ ዝርንዛሕ ነቢዕካ? ንኸብዳ ብልዕ ከተብሎ እሞ ንሳ ኸኣ ማራ ደንጊጻ፣ በል ኣይትንባዕ፣ ኣጆኻ፣ ሕራይ ኢለካ ኣለኹ፣ ገለታት ክትብለካ ተጸቢኻ ማለት ድዩ? ሓደ ሓቂ ዶ ክነግረካ? ዳርጋ ኩላተን ደቂ ኣንስትዮ ብድንጋጸ ዘፍቅራ ኣይኮናን። ኣይድንግጻን እየን ማለት ኣይኮነን። ግን ብፍጹም ምስ ዝድንግጻሉ ወዲ ፍቕሪ ክሕዘን ኣይክእልን እየ ዝብለካ ዘለኹ። ሓንቲ ጓል ንወዲ እንተ ደንጊጻትሉ ብዓቕማ ክትሕግዞ ወይ ክትተኽበሉ ጥራይ እያ እትኽእል። እምበር ንጾታዊ ፍቕሪ ፈጺማ ኣይትሓልሞን። ኣዋልድ ብድንጋጸ ዘፍቅራ ነይረን እንተ ዝኾና፣ ለማኖን ድኻታትን ብኣሽሓት ኣፍቀርቲ ምተኸበቡ ነይሮም። እዚ ዝስዕብ ዛንታ ሰሚዕካዮ ትኸውን ኢኻ፣ ግን ኣሕጽር ኣቢለ ክደግመልካ። ሓደ መንእሰይ ንሓንቲ ዓይነ ስውርቲ ጎርዞ የፍቅራ ነበረ። ንሳ ድማ ክርኢ እንተ ዝኽእል ምተመርዓኹኻ ትብሎ ነይራ። እቲ መንእሰይ ንሳ ከይፈለጠት ነተን ህይወቱ ዝኾና ኣዒንቱ ወፍዩላ። ንሱ ዓይነ ስውር ኮይኑ፣ እታ ጎርዞ ኣዒንታ ተኸፊቱ። እቲ መንእሰይ እናተሓጎሰ፣ "ሕጂኸ ትምርዓውኒ ዲኺ?" ምስ በላ ግን፣ ዓይነ ስውር ምፍቃር ተጸይና፣ "ቻው" ኢላቶ እያ ኸይዳ። ደንጊጻትሉ፣ ግን ኣየፍቀረቶን። ከምቲ ንሳ እትደልዮ ጎበዝ ጥራይ እያ ተመንያ። ድሌትን ኣተሓሳስባን ደቂ ኣንስትዮ ዝፈላለ እኳ እንተኾነ፣ እተን ዝበዝሓ ከም ኣፍቃሪ ወይ መጻምድቲ ዝጥምትኦ ሰብ፣ ሰብኣይ ሰብኣይ ዝሽትት ስብእና ክህልዎ ኣለዎ። ገሊኣተን ሓያልን ደፋርን፣ ገሊኣተን በጥራምን ጽሩይን፣ ገሊኣተን ኣብ ገለ ዓውዲ ዝና ዘለዎ፣ ገሊኣተን ደቂ ኣንስትዮ ዝቀዳደማሉ፣ ገሊኣተን መላኺ ዝኾነ መጻምድቲ፣ ገሊኣተን ድልዱል ነብሲ ዘለዎ ኣፍቃርን ካልእን ይብህጋ። እዛ ኣሕሚማትካ ዘላ ጓል ከኣ ባህ ዝብላ ገለ ነገር ኣለዋ። ንሱ ኣባኻ ሃሰስ ኢላ ስኢናቶ ኣላ፣ ወይ ድማ ፈለማ ኣርኢኻ ደሓር ኣጥፊእካላ ኣለኻ። ዕድመ ወሲኻ እናበሰለት ኣብ ዝኸደትሉ ከም ዘይተዋጽኣ መዚናትካ ክትከውን እውን ትኽእል እያ። ምናልባት ከኣ እንተ ብትሕዝቶ እንተ ብኻልእ ትርንዕ ዝበለ ወዲ ኣስሊልዋ ከይከውን። እዚ ክኸውን ዝኽእል ግን ንስኻ ከም ሰብኣይን ኣፍቃርን እንተ ዘይኮይንካላ እዩ። ከምቲ ተመራመርቲ ዝብልዎ፣ ድሌት ደቂ ኣንስትዮ ዝተሓላለኸ ማለት ኮምፕሌክስ ብምዃኑ፣ ብልክዕ ንኽትግንዘቦ ዓሚዩቕ ትዕዝብቲ እዩ ዘድልየካ። ኣፍቃሪትካ ምሳኻ ጸኒሓ ይኣኽለኒ እንተ ደኣ ኢላትካ፣ ገለ ካባኻ እትጽብዮ ነገር ጎዲልዋ ኣሎ። ከም ባህሪ ናይ ዝበዝሓ ደቂ ኣንስትዮ፣ ኣፍቃሪትካ እውን ነቲ ካባኻ እትጽበዮ ነገር ዘይክትነግረካ ትኽእል እያ። ባዕልኻ ድሌታ ፈሊጥካ እንተ ኣማሊእካላ ኸኣ፣ ናይ ልባ ዝፈልጥ ሰብኣይ ምዃንካ ክትኣምን እያ። ስለዚ እንታይ ከም ዝጎደላ ወይ ከም እትደሊ ኣስተብህለላ። ሕጂ እውን ንብዓት ዝበሃል ነገር ከይተርእያ። ክትራኸቡ ከለኹም ፈለማ ዘሐጉሳ ነገር ግበር። ዳርጋ 4 ዓመት ብፍቕሪ ተቋሪንኩም ካብ ጸናሕኩም፣ ካብቶም ዘሐጉስዋ ነገራት ገለ ክትፈልጥ ትኽእል ኢኻ። ናብ ናይ ሓጎስ ሃዋህው ምስ መለስካያ ኢኻ ድሌታታ ብሜላ ከተናዝዛ ትኽእል። ልዕሊ ኩሉ ግን ንዝኾነ ይኹን ነገርካ ምስ ስብእና ስለ እተኣሳስሮ፣ ሰብኣይ ዘምስለካ ተግባር ፈጽም። ሰብኣይ ዘምስለካ ዘረባ ተዛረብ። መላኺ ዝኾነ ወዲ ተባዕታይ ዝፈትዋ ኣዋልድ ከም ዘለዋ ትፈልጥ ዶ? ወረ ገሊኤንሲ ጽፍዒት ባህ ዝብለን እየን። ስለ ዝኾነ ንድሌታ ኣስተውዕለሉ። ንኣብነት ትእዛዝ ሓይሊ ከም ዘለካ ዘእመና እንተኾይኑ ኣዝዛ። ማለትሲ እቲ ንሳ ከም ናይ ብሉጽ ኣፍቃሪ እትቖጽሮ ባህሪ ክትረኽቦ ኣለዋ። ስለዚ ብሉጽነትካ ከተርእያ ካብ ምፍታን ዓዲ ትውዓል። እዛ ነቢዐላ ትብል ቃል ከምቲ ብዙሓት ደቂ ኣንስትዮ ዝጸልኣኣ ገይረ ዝጸልኣ ዘለኹ። ኣብ ቅድሚኣ ትነብዕ ደኣ ክትእብደካ ድያ ወይስ ንስኻ ክትእብዳ? ጓል እኮ ውሕስነት ዝኾና ወዲ እያ ትደሊ። ብጉልበት ይኹን ብኣተሓሳስባ ክሓምቕ ኣይትደልዮን። ናብራ ይኹን መከራ ከም ዘየሕምቐካ ኮይንካ ቅረባ። መስተማሰልን መስቆርቆርን ኣይትኹን። ከም ደቂ ኣንስትዮ ገይሩ ንሽግር ዝጸልእን ዝፈርሕን የለን። ኩሉ ግዜ ክሕጎሳን ክፍንጥዛን ባህ እዩ ዝብለን። ስለዚ ኸኣ ንኹሉ መሰናኽልን ሽግርን ዝጥሕስ ወይ ዝፈትሕ መጻምድቲ ካብ ምርጫታተን እዩ። ወዮ ደኣ ብኹሉ ነገር ቀዳማይ ዝኸውን ሰብ የለን እምበር፣ ከምኡ ዝዓይነቱ መጻምድቲ ዘይሓልማ እውን ኣይኮናን። ኣፍ ማለት መልሓስ እውን ንገሊኣተን ብእዝነን ከም ዝርእያ እዩ ዝገብረን። ካብ በዓል ጣፍ በዓል ኣፍ ክበሃል ኣይሰማዕካን ዲኻ? ብዘመናውን ዕላልን ተስፋን ክተኽንፋ ፈትን። ካብተን ብመልሓስ ዝርእያ እንተኾይና ክትረዲ ትኽእል እያ። ሓንቲ ጓል በዓል ቤታ ድዩ ኣፍቃሪኣ ክምህ ከይበለ መስገደላት ናብራ ከሕምቕ ክትደልዮ ከላ፣ በዓል ቤታ እኮ ንፍዕ እዩ፣ ኣንበሳ እዩ እናተባህለ ብዛዕባ መንፍዓቱን ሓይሉን ክዝረበላ ስለ ትደሊ እያ። ንሳ ኸኣ ከምዚ ዝበለ ሰብኣይ ብምውናና ትኾርዕ። ርግጸኛ እየ ንስኻ ተደፊእካ ክትነብዕ ከለኻ ዋላ ብቓል ኣይተውጽኣዮ፣ ናባይ መጺእካ ኣይትንብዓለይ እስከ ኢላትካ ኣላ። ምኽንያቱስ እቲ ንሳ ክትኮኖ ዝነበራ ኢኻ ባዕልኻ ኮይንካዮ። ምናልባት ከኣ ኣንታ ተኣለ በጃኻ፣ ዝነብዕ ወዲ ኣይፍተወንን እዩ ኢላትካ ትኸውን። ትም ኢላ እንተኾይና እውን ሓደ ካብቲ ናይ ዘይዕግበታ ምልክት እዩ። እቲ መልክዕ ዘለዎ ንሳ ክትነብዕ፣ ንስኻ ድማ ንብዓታ እናሓበስካ ክተደዓዕሳን ድርዝርዝ ከተብላን ከለኻ እዩ። ስለዚ ስብእነትካ ኣጉልሓላ። በቲ ንሳ ዝወሰነቶ እንተተፈላሊኹም፣ እቲ ወጽዓ ንኽልቴኹም ምዃኑ ንገራ ደኣ እምበር፣ ንበይንኻ ከም ዘንፈፍወካ ኮይንካ ኣይትለምና። ንሳ እንተ ኣበየት፣ ካልእ ናይ ፍቕሪ ዕድል ከም ዘለካ ብሜላ ኣተንብሃላ። ብድሕሪኣ እውን ንህይወት ክትገጥማ ከም እትኽእል ኣንጸባርቐላ። ብኻልኦት ኣዋልድ ተደላዪ ምዃንካ ብዝተፈላለዩ መንገዲ ኣርእያ። ብዙሓት ኣዋልድ ቅንኢ ስለ ዝስዕረን ወይ እውን ገለ ፍሉይ ነገር ኣለዎ ኢለን ስለ ዝሓስባ፣ ኣዋልድ ዝሃድንኦ ወዲ ተባዕታይ ከጸልለን ጉዳም እዩ። ብተወሳኺ፣ ኣብ ውድድር ኣትየን ክስዕራን ክዝረበለንን ስለ ዝደልያ፣ ናብቲ ቅድድም ክኣትዋ ድሕር ኣይብላን። ካብኣተን እንተኾይና፣ ምስ ኣዋልድ ወይ ጓል ከም እትርእየካ ግበር። ኣባኻ ዘለዋ ፍቕራዊ ኣረኣእያ ክትቅይር ትኽእል እያ። እዛ ኣፍቃሪተይ ትብላ ዘለኻ ሰብ ምሳኻ ክትራኸብ ከላ ኩንታል ሽግር ተሰኪምካ ከም ዝመጻእካ እያ ስለ እትወስዶ፣ ኣየይ እናበለት ንኸይትቕበለካ ንነገራት ኣፍኩስ ኣቢልካ ሓዞም። ኣጥቢቕካ ኣይትጨቕጭቃ። ብሰንኪ ፍቕርኺ እናበልካ ዶግዓ ካብ ተስምዓ፣ ፈለማ እትሕጎሰሉ መንገዲ ክፈተላ። ሕጂ ቀልጢፍካ ተቐየር። ንሱ ድዩ ኣይንሱን ክሳብ ትብለካ ኩን። እምበር፣ ከም ዝመስለኒ ብንብዓትን ልመናን ንዓኣ ሰማይ ሰቒልካ ንስኻ ኣብ ታሕቲ ኢኻ ተሪፍካ ዘለኻ። መን ይፈልጥ? ብፍቕሪ ዛንዛን ኣቢላቶ፣ ኣንቢዓቶ፣ ጸለለል ኢሉላ ክበሃል ከሎ ብሓበን ተመሊኣ ክትትኮስ ትደሊ ትህሉ። ብዙሓት ካብ ኣዋልድ ከምኡ ስለ ዝኾና። ቆጸራ እንተ ገይረላ ትመጽእ ኢልካ ኣለኻ። እወ፣ ብፍቕሪ ስለ ዝወደቕካላ ሓበን ይስምዓ እንተሃልዩ፣ ፈጺማ ኣይክትርሕቀካን እያ። ከተዕልለሉ እውን ትደሊ ትኸውን። ናትካ ዛንዛን ምባል ክረኣየላ ስለ ትደሊ፣ ንስኻ ድማ እንተቐጺልካዮ ይፍተዋ እምበር ኣይጽላኣን እዩ። ወይ ድማ ካባኻ ገለ ዘሐጉሳ ነገር ትጽበላ እምበር ገለ ኣይቀበጸትካን ክትከውን ትኽእል። ብዘይ ብኣኣ ክነብር ኣይክእልን እየ ከኣ ትብል ኣለኻ። ከምኡ ዝበለ ኣተሓሳስባ ኣብ ኣእምሮኻ እንተሃልዩ፣ በብዕለቱ ብፍቕራ እናሓረርካ ንመንፈስካ ክትሃስዮ ኢኻ። ሰብኣይ እንዲኻ። እንተ ተኻኢሉ ጽቡቕ፣ እንተ ዘይተኻኢሉ ኸኣ ካልእ ኣማራጺ ኣሎ እናበልካ ኣናድያ። ንሳ እኮ ሓንቲ ካብተን ዘርኢ ምድሪ ዝኾና ኣዋልድ እያ። ንገሊኤን ትበልጸን፣ ብገሊኤን ከኣ ትብለጽ። በቃ ሓንቲ ጓል እያ ንሳ። ከምዚ ክብለካ ከለኹ ቃንዛ ፍቕሪ እሞ ድማ ናይ ፈለማ ፍቕሪ ቀሊል ከም ዘይኮነ ጠፊእኒ ኣይኮነን። ግን ካልእ ኣማራጺ የብልካን። ደሓር ከኣ ብዘይ ብኣኺ ኣይነብርን እየ ወይ ብዘይ ብኣኻ ኣይነብርን እየ ዝብሉ ብዙሓት ሰባት ድሮ ረሲዖሞስ ምስ ካልኦት ተፋቒሮም ብሓጎስ ይነብሩ ኣለዉ። ሰብ ደኣ ረሳዕ እንድዩ። ኣፍቂሩ ዝተጠልመ ምንባር ዘቋርጽ ነይሩ ተዝኸውን፣ ፍቕሪ መንገዲ ሞት ስለ ዝኸውንሲ ካብኡ ክንሃድም ምነበርና። ከም ሰብኣይ ኴንካ ካብ ምቕራብ ወጻኢ ካልእ ኣማራጺ ከም ዘይብልካ ፍለጥ። ብዘይ ብኣኺ ኣይነብርን እየ። ዓለመይ ኢኺ። ገለታት ዝብል ዘረባ ኣብ ሕቑፎኻ ንዘላ ተፈቃሪት እትብሎ እዩ። ንዘርዓምካያ ኣፍቃሪት። ከምኡ እናበልካ ብሓጎስ ተኽንፋ። ተሐጉሳ። ንሳ ኸኣ መመሊሳ ተፍቅረካ። ድሮ ንብዓትካን ምንብርካኽካን ስለ ዝረኣየት፣ ዘይክሰልጠካ ስለ ዝኽእል ግን፣ ነቲ ጋሪዱካ ዘሎ ናይ ፍቕሪ ኮቦርታ ግልህ ኣቢልካ ኣበራት ሃሰስ በለላ። ብሓቂ ኩሉ ሰብ ብኹሉ ምሉ ምሉእ ኣይኮነን። ኣዒንትኻ ብጸሊም መጋረጃ ፍቕሪ ተኸዲኑ ኣሎ። እምበር ካብኡ ውጽእ እንተትብል ክንደይ ኣበራት ምረኸብካላ ኔርካ። ኣብ ህይወትካ ምስ ዝረኣኻያ እሞ ኣመና እተድንቓ ጓል ወይ ኣብ ጥቓኻ ካብ ዘለዋ ጽብቕቲ እትብላ ጓል ኣወዳድራ እሞ ካብቶም ባህ ዝብሉኻ ነገራት ብዙሓት ዘይብላ ኮይና ክትጸንሓካ እያ። ብርግጽ እየ ዝብለካ። ብፍቕሪ ተጎልቢቡ ዝጸንሐ ኣበራት ክትረኽበላ ኢኻ። ኣብዚ ብፍቕሪ ግስም ኢልካሉ ዘለኻ እዋን ሓባል እንተኾይና እውን ሓበላኣ ክረኣየካ ኣይክእልን እዩ። ንስኻ ከመይ ዝበለት ጓል ባህ ትብለካ? ሽምጣ ሸጥ ዝበለ፣ ክምስ ክትብል ከላ ማዕጓጉርታ ጥምቡቕ ዝብላ፣ ከናፍራ ርጉዝ ዝበለ፣ ምናት ኢዳ ቀጢን፣ ሃህ ኢላ እትስሕቕ፣ ሓፋር ወይ ሕውስቲ፣ ነዊሕ ወይ ማእከላይ ቁመት ዘለዋ፣ ቀበጥበጥ በሃሊትን ምቅብጣር ትደልን፣ ጭቕጭቕ ዘይትፈቱን ዘይተጨንቐካን፣ ገርሂ፣ ቁጥብቲ ወይ ከም ቃሕታኻ ትኾነልካ፣ ረጓድ፣ ቀጣን ወይ ማእከለይቲ፣ ደቃሲት ወይ ኣንጊሃ ትትንስእ፣ ሕውስቲ ወይ ሓፋር። ብዛዕባ ግዳማውን ውሽጣውን ጽባቐታታ ብዙሕ ዝርዝር ክትፍትሽ ትኽእል ኢኻ። ብኹሉ ምሉ ምልእቲ ዝኾነት ክትረክብ ዝከኣል ኣይኮነን። ስለዚ ኣበራታ ክተስተውዕለሎም እንተኽኢልካ፣ ንኽትርስዓን ፍቕሪ ንኽወጽኣልካን ክሕግዘካ እዩ። ንብዓት ንየው በሎ፣ እዚ ወደሓንካ።